ሰላም ከመይ ትኾኑ ክቡራት ተኸታተልቲ ዜና ትግርኛ ንሎሚ ዝበልናዮም ትሕዝቶታትን ሓበሬታታትን ሒዝናልኩም መፂና ኣለና። ንምክትታልኩም እንዳዓደምና ላይክ ሼር ሳብስክራይብ ብምግባር ቤተሰብና ክትኮኑ ብኽብሪ ንዕድም። ሰናይ ጻንሒት። ክልተ ኢትዮጵያውያን ሓደ ናይ ሶማልያ ሓደ ከዓ ናይ ደቡብ ሱዳን ፓስፖርት ሒዞም ኣብ ማእኸል ኣስመራ ብኣካላት ጸጥታ ከም ዝተተሓዙ ይሕበር ኣሎ። ምናልባት እዚ ሓበሬታ እዚ ክሳብ ሕጂ ብወግዓዊ መንገዲ ኣይተገልጸን ዘሎ እንተኾነ ብዛዕባ ሓበሬታ እኹል ኣፍልጦ ዘለዎም ሰባት ከም ዝገለጹልና ግን እዞም ሰባት እዚኣቶም መንነቶም ከይፍለጥ ብዝብል ናይ ሶማልያን ናይ ደቡብ ሱዳንን ፓስፖርት ብምሓዝ እዮም ናብ ኤርትራ ብምእታው ኣብ ልዕሊ ሰበስልጣን ናይ ኤርትራ ቅትለት ንምፍጻም ተልእኾ ተዋሂብዎም ናብ ኤርትራ ከም ዝመፁ ዝገልጹ ዘለዉ። እዞም ክልተ ኢትዮጵያውያን እዚኣቶም ካብ ስርዓት ብልጽግና ተላኢኾም ኣብ ልዕሊ ሰበስልጣን ኤርትራ ብፍላይ ከዓ ኣብ ልዕሊ ፕሬዚደንት ኢሳያስ ቅትለት ንምፍጻም እዮም ናብ ኤርትራ ኣትዮም ዘለዉ። ኣብ ዝሓለፈ ቀረባ መዓልትታት ስርዓት ብልጽግና ልዕሊ 200 ዝኾኑ ንመንግስቲ ኤርትራ ክስልዩ ጸኒሖም ብምባል ኤርትራውያን ከም ዝኣሰረ በዓሉ ብናይ ገዛእ ርእሱ ሚድያታት ገሊጹ ነይሩ እዩ። እዞም ሰባት እዚኣቶም ኩላትና ብዝተፈላለዩ መንገድታት ከም ዘረጋገጽናዮ ኣብ ኢትዮጵያ ገሊኦም ንሓፂር እዋን ገሊኦም ንነዊሕ እዋን ክነብሩ ጸንሑ ንጹሃት ስደተኛታት እዮም። እዞም ክልተ ኢትዮጵያውያን ካብ ስርዓት ብልጽግና ተልእኾ ተዋሂብዎም ኣብ ልዕሊ ሰበስልጣን ናይ ኤርትራ ብፍላይ ከዓ ፕሬዚደንት ኢሳያስ ቅትለት ንምፍጻም ናብ ኤርትራ ወይ ከዓ ናብ ኣስመራ ዝኣተዉ ናይ ሶማልያን ናይ ደቡብ ሱዳንን ፓስፖርት ሒዞም እኳ የተዉ እምበር ኢትዮጵያውያን ምዃኖም ኣካላት ጸጥታ ናይ ኤርትራ ተኸታቲሎም ብምጽናዖም ኣብ ትሕቲ ቁፅጽር ኣትዮም ቀጥታ ከዓ ሽዑ ስርዓት ብልጽግና ናይዚ ሕነ ንምፍዳይ ብዝብል ኣብ ልዕሊ ሰላማውያን ወይ ከዓ ንጹሃት ሰባት ስጉምቲ ብምውሳድ ንመንግስቲ ኤርትራ ክትስልዩ ጸኒሖም ብምባል ዘይመርትዖን ጭብጥን ልዕሊ 200 ኤርትራውያን ኣብ ቀይዲ ኣትዩ ኣብ ፍቕሮ ቤት ማእሰርትታት ዳጒንዎም ይርከብ። ምናልባት እዚ ንፈለማ እዋን ዘጋጥም ዘሎ ጉዳይ ኣይኮነን። ኣብዚ ዝሓለፈ ቀረባ መዓልትታት እውን ሰለስተ ናይ ኢትዮጵያ ስለያ ኣብ ከባቢ ዓሰብ ኣብ ትሕቲ ቁፅጽር ከም ዝኣተዉ ተገሊጹ ነይሩ እዩ። ስለዚ ስርዓት ብልጽግና ኣብ ልዕሊ ኤርትራ ወራር ክፍጽም ምዃኑ ብወግዒ ባዕሉ ኣብ ህዝቢ ኣውፅኡ ኣብ ዘሎ እዋን ናብ ኤርትራ ስለያ እናለኣኸ ዝተፈላለዩ ስርሒታት ከካይድን መጽናዕትታት ክገብሩን እኳ ይፍትን እንተሃለወ እንተኾነ ግን ብኣካላት ጸጥታ ናይ ኤርትራ ቀልጢፎም ኣብ ትሕቲ ቁፅጽር ከም ዝኣትዉ እዮም ዝረኣዩ ዘለዉ። ኣብ ዝሓለፉ እዋናት ድሮናት ናይ ሕመቲ ወይ ከዓ ሰራዊት ዳዕመል ሰሪዕ ኣብ ልዕሊ ከባቢታት ፖርት ሱዳንን ከምኡውን ከሰላን ሰፊሕ ዝኾነ ደብዳባት ከካይዳ ከም ዝጸንሓ ዝፍለጥ እዩ። ቀንዲ ዕላማ ናይቲ ዘካይድዎ ዘለዉ ደብዳባት እውን ሲቪላዊ ትካላት ዕላማ ዝገበረ ምዃኑ ተገሊጹ እዩ። ከም ኣብነት ናይዚ ድማ መዕርፎ ነፈርቲ ናይ ፖርት ሱዳንን ከሰላን ከምኡውን ዓበይቲ ናይ ነዳዲ መኽዘናት እውን መጥቃዕቲ ወይ ከዓ ደብዳብ ናይ ዘንድሮናት ከም ዝዓነዉ ተገሊጹ ነይሩ። ድሕሪኡ ኤርትራ እቲ ኣብ ልዕሊ ሲቪላዊ ትካላት ዕላማ ገይሩ ዝካየድ ዝነበረ ናይ ድሮን መጥቃዕትታት ንጸጥታ ናይ ኤርትራ እውን ጸላዊ ከም ምዃኑ መጠን ምኽንያቱ ክንዲ ዝኣክል ዕኖት ኣብ ሓደ ዓብዪ ከተማ ዝበጽሕ እንተደኣ ኮይኑ እቶም ኣብኡ ዝነበሩ ሕብረተሰብ እውን ሕፅረት ማሕበራዊ ኣገልግሎታት ኣጋጢምዎ ናብ ጎረባብቲ ሃገራት ክስደድ ግድን እዩ ክኸውን ዝፈጠሮ ናይ ጸጥታን ካልእ ጸገማት እውን ርዱእ ኮይኑ ከም ተወሳኺ እውን ሓደ ሲቪላዊ ሕብረተሰብ ብኸምዚ ዓይነት ደብዳብ ክፋናቐል ወይ ከዓ ክስደድ ከሎ ቅቡል እውን ስለ ዘይኮነ ብሕግታት ኣህጉራዊ መትከላት ኤርትራ እውን ከም ሃገር ነዚ ዝቃወም ተሪር መትከል ስለ ዘለዋ ኣብ ጎኒ ህዝቢ ሱዳን ደው ብምባል ኣብ ልዕሊ ሲቪላዊ ትካላት ዕላማ ዝገበረ ናይ ድሮናት ደብዳብ ደው ክብል ናታ ግደ ክትፃወት ግዴታ ኮይኑዋ እዩ። ከም ካልኣይ ኣብ ዝሓለፈ እዋን ከም ዝገለጽናዮ ኢማራትን ኢትዮጵያን ንሕመቲ እዚ ዘይበሃል ናይ ድሮንን ካልእ ሓገዛትን ብምሃብ ኣብ ከባቢታት ፖርት ሱዳንን ከምኡውን ከሰላን ጽዑቕ ዝኾነ ደብዳብ ብምግባር ኣብቶም ከባቢታት ዝርከብ ሰራዊት ናይ ኣልቡርሃን ወይ ከዓ ሰራዊት ሱዳን ካብቲ ከባቢ ለቒቑ ክወፅእ እሞ ንከባቢታት ፖርት ሱዳንን ከሰላን ተቖጻጺርካ ኣብ ወደባት ፖርት ሱዳን ኣጽዋር ኣራጊፍካ ብከባቢታት ምብራቕ ናይ ሱዳን ብኣንፈት ናይ ከሰላ ማለት እዩ ናብ ሕመድትን ናብ ኢትዮጵያን ኣጽዋር ንምእታው ዝዓለመ ውዲት እውን ሒዞም እዮም ነዚ መጥቃዕትታት ጀሚሮሞ። ስለዚ ድማ ኤርትራ ጸጥታ ንምውሓስ በቲ ሓደ ኣብ ጎኒ ህዝብን መንግስትን ሱዳን ደው ብምባል ከዓ በቲ ካልእ ዕላማ ብምሓዝ ነዘን ኣብ ልዕሊ ሲቪላዊ ትካላት መጥቃዕቲ
ከካይዳት ጸንሓ ድሮናት ናይ ሕመድቲ ሙሉእ ብምሉእ ካብ ቁፅፅር ወፃኢ ክትገብረን ክኢል ኣላ። ኤርትራ ክልተ ዓይነት ጸረ ድሮንን ማለት ካብ መሬት ናብ ሰማይ ዝትኮስ ሚሳይልን ከምኡውን ብኮምፒተር ትቆጻጸሮ ነዘን ድሮናት ካብ ቁፅፅር ወፃኢ ዝገብር ናይ ጃሚንግ ሲስተምን ብምጥቃም እያ ነዘን ኣብ ልዕሊ ሲቪላዊ ትካላት ኣብ ፖርት ሱዳንን ከሰላን መጥቃዕቲ ከካይዳት ጸንሓ ናይ ሕመድቲ ድሮናት ካብ ጥቕሚ ወፃኢ ጌራይተን ዘላ። ሚሳይል ጸረ ድሮን ናይ ኤርትራ ብዙሓት ካብዘን ድሮናት ከም ዘውድኣ ዝገልጹ እቶም ምንጭታት ከም ተወሳኺ እውን ናይ ጃሚንግ ሲስተም ስርዓተ ምክልኻል ድሮናት ናይ ኤርትራ ካብ ስራሕ ወፃኢ ብምግባር ከካይድዎ ጸንሑ ደብዳባት ዳርጋ ሙሉእ ብምሉእ በዚ ዝበሃል መልክዑ ክቆጻጸረን ክኢሉ ኣሎ። ኣብ ዝሓለፈ እዋን ትዝክሩ እንተደኣ ኮይንኩም ኢማራትን ኢትዮጵያን ነዚ ፖርት ሱዳን ወደባት ንምቁፅጻር ዓሊመን ከካይዶ ጸንሓ ውዲታት ብሓይሊ ባሕሪ ናይ ኤርትራ ከም ዝፈሸለ ገሊጽና ነርና። መንግስቲ ኤርትራ ኢማራትን ኢትዮጵያን ንከባቢታት ፖርት ሱዳን ተቆጻጺሮም ኣጽዋር ከራግፉ ዝነበረ ውጥንን ሓበሬታ ስለ ዝበጽሖ ሓይሊ ባሕሪ ናይ ኤርትራ ንውሕስነት ናይ ኤርትራ ብዓብዪ ክብል ምስ ሓይሊ ባሕሪ ናይ ሱዳን ብምውህሃድ እቲ ብኣንፈት ባሕሪ ክመጽእ ዝሓሰበ ናይ ኢማራትን ኢትዮጵያን ሓይሊ ኣብ ትሕቲ ቁፅጽር ብምእታው ነዚ ኣብ ልዕሊ ፖርት ሱዳንን ከሰላን ዕላማ ብምግባር ክካየድ ጸንሐ ናይ ድሮን መጥቃዕትታት እውን ሙሉእ ብምሉእ ተቆጻጺርዎ ኣሎ። ስለዚ እዚ ንሱዳንን ከምኡውን ኤርትራን ኣዝዩ ሓደገኛ ናይ ጸጥታ ጉዳይ ዝኾነ ብኢማራትን ኢትዮጵያን ዝተኣልመ ውዲት ወታደራዊ ዓቕምን ስለያዊ ሓበሬታን ብምትሕብባር ኤርትራን ሱዳንን ሙሉእ ብምሉእ ክብርዕን ኮይን ኣሎ። ኣብዚ ሕጂ እዋን ኤርትራ ኣዝዮም ምዕቡላት ጸረ ድሮን ሚሳይላት ዓጢቓ ከም ዘላ እዩ ዝሕበር። እዚ ኤርትራ ሕጂ ዓጢቓቶ ዘላ ጸረ ድሮን ክልተ ዓይነት ኮይኑ እቲ ሓደ ካብ መሬት ናብ ሰማይ ዝትኮስ ጸረ ድሮን ሚሳይል ክኸውን ከሎ እቲ ሓደ ግን ብጃሚንግ ወይ ከዓ ነተን ድሮናት ካብ ቁፅጽር ወፃኢ ብምግባር ከም ዘይሰርሓ ክገብር ዝኽእል ኮምፒውተራይዝድ ዓይነት ናይ ድሮን መከላኸሊ እዩ። እዚ ብጃሚንግ ሲስተም ዝሰርሕ ዓይነት ጸረ ድሮን ነተን ከጥቅዓ ዝመጻ ድሮናት ምስቲ ኣብ መሬት ኮይኑ ዝቆጻጸረን ኣካል ርክብ ከም ዘይብለን ብምግባር ወይ ከዓ ርክበን ብምብታኽ ካብ ቁፅጽር ወፃኢ ዝገብር ዓይነት መከላኸሊ እዩ። እዚ እውን ኤርትራ ትጥቀመሉ ከም ዘላ ዝፍለጥ እዩ። ኣብ ዝሓለፈ እዋን ትዝክሩ እንተደኣ ኮይንኩም ኤርትራ 129 ሰብ ሞያ ድሮንን ከምኡውን ጸረ ድሮንን ዘካይዱን ከም ዘምሃረት ተገሊጹ ነይሩ። እዚ ኩሉ ሕጂ ኤርትራ ትገብሮ ዘላ ናይ ድሮን ምንቅስቓስ ከዓ ሙሉእ ብውሽጣዊ ዓቕማ ምዃኑ እዩ ዝሕበር። እንተኾነ ካብ 3 ሃገራት ጸረ ድሮን ኣትያ ከም ዘላ እዩ ዝግለጽ ዘሎ። ኣብ ከባቢ ፖርት ሱዳን ዝካየድ ዘሎ ደብዳብ ኣብ ማእኸል ከተማን መዕርፎ ነፈርትን ፖርት ሱዳንን ኮይኑ ኣብ ከሰላ ዝካየድ ዘሎ ደብዳብ ከዓ ኣብ ከባቢ መዕርፎ ነፈርቲ እዩ። ናይ ከሰላ መዕርፎ ነፈርቲ ናብ ደቡብ ኤርትራ ኣዝዩ ቀረባ ምስ ምዃኑ ከዓ እተን ድሮናት ኣብ ልዕሊ ከሰላ ዝገብርኦ ዘለዋ ደብዳብ ግዛኣታዊ መሬት ናይ ኤርትራ ወይ ከዓ ግዛኣታዊ ሰማያት ናይ ኤርትራ ክጥሕሳ ይረኣያ ከም ዘለዋ ሎሚ ሱዳን ትሪቡን ኣብ ዝወፀ መደብ ገሊጹ ነይሩ። በዚ መሰረት መንግስቲ ኤርትራ ሕጂ ነዚ ኩነታት ብዕቱ ቢከታተሎ ከም ዘለ እዩ እቲ ሓበሬታ ዝገልጽ። መንግስቲ ሱዳን ከባቢ 5 ካብዘን ኣጥፊኢኻ ትጠፍእ ዓይነት ሰብ ኣልቦ ነፈርቲ ከውድቕ እንከሎ መንግስቲ ኤርትራ ከዓ ብሰማያቱ ክጥሕሳ ዝሓሰባ 2 ድሮናት ናይ ሕመድቲ ከም ዘውድቐ ሱዳን ትሪቡን ኣረጋጊጸ ኣሎ። እዘን ሕጂ ኣብ ከባቢታት ከሰላን ከምኡውን ፖርት ሱዳንን ልዑል ጉድኣት ዘብጽሓ ዘለዋ ድሮናት ስራሓት ናይ ኢማራት ምዃነን እውን ተረጋጊጸ ኣሎ። ኢማራት ዓረብ ዳርጋ 900ታዊ እቲ ናብ ሕመድቲ ዝቐርብ ዘሎ ኣጽዋር ተቐርብ ዘላ ሃገር እያ። ሕመድቲ ከዓ ኣብ ልዕሊ ሰላማውያን ሰባት ልዑል ህልቂት ወይ ከዓ ጃምላዊ ህልቂት ዘስካሕክሕ ቅትለት ይፍጽም ዘሎ እዩ። በቲ ኮይኑ በቲ እዚ ሕጂ ኣብ ፖርት ሱዳንን ከሰላን ዝካየድ ዘሎ ናይ ድሮናት መጥቃዕቲ ኣብ ልዕሊ ወታደራዊ ዕላማታት ዘነጻጸረ ዘይኮነ ኣብ ልዕሊ ሲቪላዊ ዕላማታት ዘነጻጸረ እዩ። ከም ተወሳኺ ናይዚ እውን ግዛኣታዊ ሰማያት ናይ ኤርትራ እውን ክጠሓስ ይረአ ስለ ዘሎ መንግስቲ ኤርትራ ሕጂ ነዚ ኩነታት ብዕቱ ቢከታተሎ ከም ዘለ እዩ እቲ ሓበሬታ ዝገልጽ። ክቡራትን ክቡራንን ንሎሚ ዝበልናዮም ትሕዝቶታትና ነዚኦም መስሊ ነይሮም። ላይክ፣ ሼር፣ ሰብስክራይብ ብምግባር ቤተሰብ ዜና ትግርኛ ክትኮኑ እንዳዓደምና ኣብ ቀጻሊ ብተመሳሳሊ ወይ ከዓ ብኻልእ ዛዕባ ክንምለሰኩም ኢና። ክሳብ ሽዑ ኩልኹም ኣብ ዘለኹምዎ ሰናዩ